السلام عليكم ورحمة الله وبركاته። ቅጽል ኣለና። ያእሙራ። طيب፣ ሕጂ ያእሙራ። ያ፣ ያ፣ ያእሙራ። ያእሙራ። ሕጂ ያ፣ ያእሙራ። ኣንጀዝና። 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 ኣጎት። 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 ኣይዲዮሎጂ። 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 ኣንቁሹ። ኣንቆሹ። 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 ኣልየሚኒ። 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 ኣሃል። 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 400። 400። 400። 400። 400። 400። ኣህልያ። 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 ኣምቢርያ። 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 ኸጠአት። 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 ወሊኣክሰሪህን። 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 ኣሕጃር። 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 ወኣጅማዕና። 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 ወሊከኣነና። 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 ኣቕተናዕና። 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 የተአሰሩ። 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 አካሊል። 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 ኡዝቤክስታን። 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 አልማሂ። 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 ተተአቅለሚነ። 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 አርገሙ። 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 የተአመሉነ። የተአመሉን። የተአመሉነ። የተአመሉነ። ማእሙርያ። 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 ኦክስጅን። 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 ስፔስ። ኦክስጅን። ወሊአክሰሪህነ። ወሊአክሰሪ። ኦቶቅራጢ። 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 ተተአከዱ። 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 ኣራሲ። ኣራእሲ፣ ኣራእሲ፣ ኣራእሲ። ኣንትሮፖሎጂያ፣ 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 ኣንትሮፖሎጂያ። السلام عليكم ورحمة الله وبركاته. ዱዓ የውም ዓረፋ፣ ካብቲ ዱዓ ዝቕበለሉ ቦታ ንዛረብ ነርና። ዱዓ ካብ መን ይቕበል? ካብቲ ቦታታት፣ ግዜን ቦታን ኣለዎ ኢልና። ሕጂ ካብቲ ግዜ፣ ካብቲ ቦታ ዱዓ ቅቡል ዝኾነሉ ቦታ ድማ ወይ መዓልቲ ዱዓ የውም ዓረፋ፣ ዱዓ ናይ መዓልቲ ዓረፋ። قال النبي صلى الله عليه وسلم، قال النبي صلى الله عليه وسلم، نقطتين ማለት እዚኣ ድማ ብራኬ፣ خير الدعاء፣ ዝበለጸ ዱዓ፣ دعاء يوم، خير الدعاء دعاء يوم عرفة፣ ዱዓ ናይ ዓረፋ እቲ ዝበለጸ ዱዓ። وخير ما قلت፣ እቲ ኸይር ካብቲ ዘ ቤስት ዝበልክዎ ኣነን፣ ما قلت أنا والنبيون من قبلي፣ ኣነን ኩሎም ኣንብያታት ቅድመይ ዝበልዎ ዱዓ እንታይ እዩ ነይሩ ኢሉ? لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። ካብቲ ዝበለጸ ዝበልዎ እዚ፣ ኣነን ንሶም፣ لا إله፣ ብጀካ ረቢ ወላ ብጀካ ኣላህ ረቢ የለን፣ وحده፣ ንበይኑ፣ لا شريك له፣ ካልኣይ የብሉን፣ ሳልሳይ የብሉን፣ لا شريك له، له الملك፣ ኩሉ እቲ ምልኪ ንዕኡ፣ وله الحمد والشكر ንዕኡ፣ وهو على كل شيء قدير፣ ምስ ድማ ንዝኾነ ነገር ክገብር ቁድራ ዘለዎ ረቢ ልዓለሚን። እዚ ዱዓ ገይሮም፣ ኣነ ገይረ፣ ኣንብያ ቅድመይ ዝነበሩ ገይሮም። ሕጂ እንታይ እዩ ዝነግረና ዘሎ? وهذا اليوم العظيم፣ እዚ the greatest day ዝኾነ يوم العظيم፣ እቲ هذا اليوم العظيم፣ እቲ ዓቢ መዓልቲ። ዓቢ መዓልቲ፣ ክቡር መዓልቲ። እቲ ክቡር መዓልቲ፣ يوم፣ መዓልቲ እዩ ይብል ኣሎ። يكثر الله فيه من عتقه لعباده من النار። እቲ መብዛሕትኡ ሰብ ረቢ ፍሪ ዝብሎም ካብ ጀሃነም ኣብ የውም ዓረፋ እዩ። يوم يكثر፣ የብዝሕ፣ الله፣ ኣላህ የብዝሕ ኣብኡ፣ فيه፣ ኣብቲ መዓልቲ እቲ፣ من عتقه፣ عتق ማለት ፍሪ ምግባር ወይ عتقه ማለት ፍሪ ገይርዎ፣ من عتقه لعباده من النار፣ ፈቲሕዎ። ፈቲሕዎም ካብ ናይ ጀሃነም ፍርዲ ወይ ካብ ጀሃነም ዓዛብ፣ لعباده من النار። فهو፣ እዚ መዓልቲ እዚ ይብል ኣሎ። ነፃ ኣውፂኦም ካብ ጀሃነም እምበር። ኣይዋ። ነፃ ኣውፂኦም ካብ ጀሃነም። طيب፣ ነፃ ኣውፂኦም ካብ ጀሃነም፣ من عتقه لعباده من النار، فهو من أعظم المواطن፣ ካብቲ ዝዓበየ ቦታታት፣ المرجو فيها استجابة الدعاء፣ እቲ ዱዓ ዝቕበለሉ፣ ካብቲ ዝቕበለሉ እቲ ዝለዓለ ወይ እቲ ዝኸበረ ቦታ እዩ። من أعظم المواطن المرجو فيها استجابة الدعاء። እንታይ እቲ የውም ዓረፋ ማለት። ويستحب أن يكثر المسلم الحاج من الذكر والدعاء። ويستحب፣ يستحب ማለት እንታይ? يعني preferable። ይፍቶ። ወይ ድማ ይፍቶ። ኣብቲ መዓልቲ እቲ ሓጅ፣ ሕጃ ዝኸይድ እስላማይ ብዙሕ ዝክር ወዱዓ ክገብር። ንባዕሉ ዝክር ከም ዱዓ እዩ። ሕጂ لا إله إلا الله وحده لا شريك له الملك وله الحمد፣ እዚ ዝክር እዩ። እዚ ንባዕሉ እቲ ዱዓ እዩ። يعني ዝክር ጌርካ ወይ ዱዓ ጌርካ ኩሉ ቅቡል እዩ። ويستحب أن يكثر المسلم الحاج من الذكر والدعاء። ዱዓ ኩሉ ሻዕ እንታይ ሽሙ እዩ? ከምዚ ኮማንድ ኣለዎ። يا الله، يا رب العالمين፣ ያ ገለ፣ ያ ገለ ክትብል እንከለኻ ዱዓ እዩ። ከምዚ ኦ ገለ ኢልካ ትፅውዖ እንከለኻ ዱዓ እዩ። ዝክር ድማ ዋላ أستغفر الله، سبحان الله، الحمد لله ትብል ዝክር ናይ ረቢ ልዓለሚን ዝክር እዩ። እቲ ዲፍረንት ናቱ እንታይ እዩ? እዚ ከም መፀዋዕታ ትፅውዕ ኣለኻ ንረቢ፣ يا الله اغفر لنا ربنا ارحمنا ገለ ክትብል ዱዓ ክኸውን። ዝክር ድማ لا إله إلا الله وحده لا شريك له، له الملك وله الحمد፣ እዚ ዝክር እዩ። ሕጂ ይብል ኣሎ ኣብዚ መዓልቲ እዚ ይፍቶ፣ ሕጃ ዝኸይድ ሙስሊም ዝክር ወዱዓ ከብዝሕ في هذا اليوم። ኻላስ፣ ሕጂ እዚኣ ተወዲኣና የውም ዓረፋ። وليحذر፣ ኣበዮ ኣብዚ እንታይ ይብል ኣሎ? وليحذر፣ ክጥንቀቕ ኣለዎ ሰብ፣ كل الحذر፣ ኣዝዩ ክጥንቀቕ ኣለዎ ሰብ፣ من التقصير في ذلك كله። እቲ ሓጅ ምስሎም ዝኸይድ ክጥንቀቕ ኣለዎ ኣብታ መዓልቲ ንኸይውሕድ ወይ ድማ ንሾርት ንኸይገብር ካብቲ ዱዓ። ለኣኑ እቲ ቦታ ንዱዓ እተገብረ ቦታ እዩ። ሕጂ ካልእ ተገዲስካ ነቲ መዓልቲ ከይሓልፈካ ካብ ዱዓ እንተብህ ይብል ኣሎ። وليحذر كل الحذر من التقصير፣ ተቅሲር ማለት ሾርት ከይከውን፣ في ذلك كله، فإن هذا اليوم لا يمكن تداركه بخلاف غيره። እዚ መዓልቲ እዚ ክርከብ ኣይክእልን እዩ፣ ብኻልእ መዓልቲ ክትካእ ኣይክእልን እዩ። فإن هذا اليوم لا يمكن تداركه بخلاف غيره፣ ብኻልእ መዓልቲ ክትካእ ዝከኣል መዓልቲ ኣይኮነን። ሕጂ ኣብ ሽዓ መዓልቲ ሲ ናይ ክተተኩር ኣለካ ኣብ ዱዓ። እንተ ሓሊፋትካ ሓሊፋትካ ማለት እዩ። ሓሊፋትካ እዎ። هذا اليوم لا يمكن تداركه፣ تداركه መተካእቱ ክገብሮ የብሉን፣ بخلاف غيره፣ ብኻልእ መዓልቲ። ክትትኮ ይትኽእል ኢኻ። ከምዚ ሮመዳን ንኣብነት ተፍጢርካ እንደገና ትካእ፣ እዚኣ ግን ኣይትካእን ኢኻ። ዝትካእ መዓልቲ ኣይኮነን። ሽዑ ብስ ኩሉ ተቅሲር ከይከውን። ومعلوم፣ ፍሉጥ እዩ ድማ ብላ ኣሎ። ومعلوم أن النبي صلى الله عليه وسلم قد قصر الخطبة في عرفة። ፍሉጥ እዩ ድማ ረሱል ሰለላሁ ዐለይሂ ወሰለም እቲ ኹጥባ ናይ የውም ዓረፋ ሓፂር ገይርዎ። ንምንታይ? እቲ ሰብ ንዱዓ፣ ንታህሊል፣ ንዱዓ ግዜ ክረክብ ማለት እዩ። ومعلوم أن النبي صلى الله عليه وسلم قد قصر፣ قصر ሓፂር ገይርዎ ነቲኣ ኹጥባ ናይ ዓረፋ፣ وجمع፣ ነቲኣ ኹጥባ ናይ ዓረፋ ሓፃር ገይርዋ፣ وجمع بين صلاتي الظهر والعصر፣ ሰላት ናይ ዓስርን ናይ ዙህርን ብሓደ ገይርዎ፣ ብሓደ ሰጊድዎ ማለት ዙህርን ዓስርን ኣብ ዙህሪ ሰጊድዎ ወይ ኣብ ዓስሪ ሰጊድዎ ማለት። ولعل الحكمة في ذلك፣ እቲ ሕክማ ናቱ ንምንታይ ከምዚ ገይሩ፣ ንምንታይ ነቲ ኹጥባ ሓፂር ገይርዎ፣ ንምንታይ ድማ ክልተ ሰላት ብሓደ ኣኪብዎ? الحكمة፣ ዊዝዶም ናይዚ ንምንታይ ይብል ኣሎ? في ذلك كله الحرص على التفرغ للعبادة፣ ሰብ ግዜ ክረክብ ንዱዓ፣ ንዕባዳ፣ ንዱዓ ማለት እዩ። على التفرغ፣ ፍሪ ክኸውን ንዱዓ። እወ፣ ነፃ ክኸውን፣ እወ። ነፃ ክኸውን፣ ግዜ ክቁጥብ። ሕጂ ዋላ ዙህርን ዓስርን ጀሚዕዎ፣ ኹጥባ ድማ ኣሕፂርዋ። ሕጂ እንታይ የርእየካ ኣሎ? ኢምፖርታንስ ናይቲ መዓልቲ እዚ። التفرغ للدعاء في ذلك اليوم، والله أعلم። ሕጂ እዚ ናይ ዓረፋ ወዲእናዮ፣ ደሊል ድማ ሂቡና ረሱል ሓታ ከይተረፈ እቲ ዘረብኡ ከማን ኣሕፂርዎ። ሰላት ክልተ ብሓደ ገይሩ። ሕጂ ራብዓይ الدعاء باسم الله الأعظم። ዱዓ ድማ ኣላህ፣ እስማ ኣላህ ኣልሑስና ብዙሕ ኣለዎ ረብል ዓለሚን፣ በቲ ዝዓበየ ሽም ናይ ረቢ ዱዓ ምግባር። وذلك من أعظم مظنة إجابة الدعاء። ካብቲ ዝዓበየ ረብል ዓለሚን ዝቕበለሉ ዱዓ ብሽሙ باسم الله الأعظم ተፀዊዕካዮ። وذلك من أعظم مظنة إجابة الدعاء። እቲ ዱዓ ረብል ዓለሚን ዝቕበለሉ ወይ ፎር ሹር ዝኾነ ዱዓ ማለት ረቢ ዝቕበሎ ብሽሙ በዚ اسم الله الأعظم ተፀዊዕካዮ። فقد سمع النبي፣ ሕጂ እንታይ ሽሙ ብልና ኣሎ እቲ ደሊል። فقد سمع النبي صلى الله عليه وسلم رجلا يدعو፣ ነቢ ሰለላሁ ዐለይሂ ወሰለም ንሓደ ሰብኣይ ሰሚዕዎ ዱዓ ክገብር። እንታይ ይብል ነይሩ እቲ ሰብኣይ? يدعو وهو يقول፣ እንታይ ይብል ነይሩ እቲ ሰብኣይ? اللهم إني፣ ኣው ኣላህ ኣነ ሓተካ፣ إني أسألك ይብል ኣሎ። እቲ ሰብኣይ ይብል ነይሩ። بأني ይብል፣ اللهم إني أسألك بأني፣ ኦ ኣላህ ኣነ ሓተካ ኣለኹ፣ ኣነ ብል ኣሎ። أشهد أنك፣ ኣነ፣ I have፣ ኣነ፣ ያኒ፣ ንስኻ፣ أشهد፣ I have፣ I witness أنك፣ ንስኻ፣ أنت الله፣ ንስኻ ኣላህ ኢኻ። لا إله إلا أنت፣ ብጀካኻ ረቢ የለን። الأحد الصمد፣ ሓደ ኢኻ ካብ ካልእ ዘይትደሊ። الأحد الصمد الذي لم يلد፣ ኣይተወለድካን፣ لم يلد፣ ኣይወለድካን፣ ኣይተወለድካን። لم يلد ولم يولد፣ ያኒ لم يلد ኣይወልድን እዩ ረቢ ማለት መርዓ የለ ገለ የለ ከምዚ ናብራ ኣይኮነን። لم يلد ኣይወለደን ኣይተወልደን። لم يلد ولم يولد ولم يكن له كفوا أحد፣ ከምኡ ድማ መሳሊ ከምኡ ድማ የለን። ኮምፔር ክገብር ምስ ሰብ፣ ምስ ሰበይቲ ዶ ምስ ጓል ዶ ምስ ዝኾነ መክሉቃት ኮምፔር ዝኸውን ኣይኮነን። ኩፉ መሳሊ ንዑ የለን። ليس كمثله شيء ولم يكن له كفوا أحد ኢሉ ዱዓ ገብር ነይሩ። እንታይ ኢሉ ሕጂ ሰብኣይ፣ እቲ ዱዓ ናይ ሰብኣይ ኢሉ ይመለስ ሽወያ። اللهم إني أسألك፣ ኣነ ሓተካ፣ بأني أشهد፣ ኣነ ሻሂድ እየ ንዓኻ፣ أشهد أنك፣ ንስኻ፣ أنت الله لا إله إلا أنت፣ ብጀካኻ ረቢ የለን፣ الأحد الصمد الذي لم يلد፣ እዚኣ ካብ ቁል ሁወ ላሁ ኣሐድ ተወሰደት ዱዓ እያ። الأحد الصمد الذي لم يلد ولم يولد ولم يكن له كفوا أحد። الأحد the only one፣ الصمد ካብ ሓደ ዘይደሊ any ነገር። ሰመድ ብዙሕ ተፍሲር ኣለዋ እዚኣ ሰመድ። ኣብ መፃሕፍቲ እንተ ደኣ ከይድኩም በብዓይነቱ ተፍሲር ኣለዋ፣ ግን እቲ ጠቕላሊ ተፍሲር ካብ ሰብ ወላ ሓንቲ ዘይደሊ። الأحد الصمد الذي لم يلد ولم يولد፣ ዘይወልድ፣ ዘይወለደ፣ ዘይተወልደ፣ ولم يكن له፣ መሳሊ ድማ፣ ولم يكن له كفوا፣ ንዕኡ ዘመሳስል ወይ ንዕኡ ኣብ ቦትኡ ንዕኡ ዝመስል كفوا ከምኡ የለን። أحد፣ ዝኾነ ሰብ أحد። እዚኣ ዱዓ ምስ ገበረ እንታይ ኢልዎ ረሱል صلى الله عليه وسلم? ሰሚዕዎ ኖ ነቢ፣ ሰሚዕዎ ሰብኣይ ንበይኑ እዩ ዱዓ ገብር ነይሩ። فقال عليه الصلاة والسلام፣ እንታይ ኢልዎ ረሱል ኢልዎ፣ والذي نفسي بيده፣ እዚኣ ዱዓ ናይ ረሱል እያ ኩሉ ሻዕ ብል ነይሩ። والذي نفسي بيده means በዚ ነፍሰይ ኣብ ኢዱ ዘላ። መን እዩ ነፍሰይ ኣብ ኢዱ ዘላ? رب العالمين እዩ ምሽ? እዋ። ነፍስና ኩላ ኣብ ኢድ ረቢ። ሕጂ ኩሉ ሻዕ ረሱል ብከምዚ ዱዓ ገብር ነይሩ። والذي نفسي፣ نفسي ማለት ነፍሰይ ወይ ሩሐይ ወይ ነፍሲ፣ ነፍስ ነፍሲ እያ፣ ያእ ክትውስኻ እንከላ نفسي ናተይ። والذي who has my soul in his hand፣ والذي نفسي بيده ረሱል ኢሉ፣ لقد سأل الله باسمه الأعظم። እዚ ሰብኣይ ሲ ዝሓተቶ ሕቶ ወይ ዱዓ ዝገበሮ ንረቢ العالمين በቲ ዝለዓለ ሽም ናቱ ፀዊዕዎ። لقد سأل الله باسمه الأعظم الذي إذا دعي به፣ እንተ ደኣ ብኡ ፀዊዕካዮ أجاب፣ رب العالمين ይቕበል፣ መልሲ ህበካ على طول። وإذا سئل به፣ ብኡ እንተ ደኣ ዱዓ ጌርካ መልሲ ትረክብ። وإذا سئل به፣ እንተ ደኣ ብኡ ድማ ሓቲትካ ረቢ ህበካ ድማ أعطى። ሕጂ دعي ዱዓ እንተ ገይሩ እቲ ሰብ፣ الذي إذا دعي፣ እንተ ደኣ ብኡ ተፀዊዑ ረቢ፣ ዱዓ ብኡ ተገይሩ أجاب፣ መልሲ ይህብ ረቢ። وإذا سئل به፣ ብኡ ድማ እንተ ደኣ ለሚንካዮ ወይ ሓቲትካዮ أعطى፣ ይህበካ። ሕጂ እንታይ እዚ ኩሉ ዘረባ ብዛዕባ ክንዲ ምንታይ እዚ ዱዓ ሲ ሙሂም እዩ፣ እዚ ሰብኣይ ዝበሎ ዱዓ ቀላል እያ ድማ። اللهم إني أسألك بأنك ኣነ أشهد أنك أنت الله لا إله إلا أنت፣ ብጀካኻ ረቢ የለን። ዳሕራይ ከእቲ ኣነ ቁል ሁወ ላሁ ኣሐድ፣ الأحد الصمد، الفرد الصمد ማለት እዩ። الأحد الصمد الذي لم يلد ولم يولد ولم يكن له كفوا أحد። ሕጂ እዚኣ ናይ ዱዓ ናይ اسم الله الأعظم እንታይ ዓይነት ዱዓ ከም ንብል፣ ካብ ሕጂ ሓምሸይቲ ዱዓ المضطر። ዱዓ المضطر፣ مضطر እተገደደ ወይ ኣብ ሽግር ዘሎ እዩ። اضطرار ይብሉ። ሕጂ اضطرار ማለት ኣብ ሽግር ዘሎ፣ ኣብ ሕማቕ ሽግር ዘሎ ወይ ኣብ ሕማቕ ኩነታት ዘሎ። ዱዓ المضطر። قال تعالى፣ ረቢ እንታይ ኢሉ? أمن يجيب المضطر፣ እዚ ቁርኣን እዩ፣ ሱረት ነምል። أمن يجيب المضطر إذا دعاه ويكشف السوء ويجعلكم خلفاء الأرض أإله مع الله قليلا ما تذكرون። مضطر ኩነታት ዘሸገሮ፣ خالص ኣብ ሕማቕ ኩነታት ዘሎ እዩ። مضطر፣ اضطريت ይብለካ ሕጂ፣ ተገዲደ እየ፣ ተሸጊረ ወይ ተገዲደ እየ። ሕጂ رب العالمين ነቲ مضطر፣ እቲ مضطر ሰብ እንተ ደኣ ዱዓ ገይሩ ካብ ልቡ፣ لأنه እቲ مضطر እንታይ እዩ ዝኸውን? ዝኾነ ብሕማቕ ኩነታት ዘሎ ርህራሀ ይኣትዎ ብልቡ። ዓቕሚ ናይ ነፍሲ ወዲ ሰብ ክሽገር እንከሎ እዩ ዝፈልጣ። ከምዚ ሕጂ ንሕና ብጥዕና፣ ብገንዘብ፣ ብገለ፣ ብላይፍና፣ ብገለ ክንኸውን ከለና ሽዋያ ወዲ ሰብ ይዕሾ እዩ ብነፍሱ ወይ በቲ ዕድሚኡ ኮይኑ ወይ ጥዕንኡ ኮይኑ ወይ ገንዘቡ ኮይኑ ሽዋያ ካብ ረቢ እንታይ ከም ዝደሊ ከማን ሙምክን ብጀካ እቲ ሳልሒን ካልእ ሰብ ኣይሓትትን እዩ። ኩሉ ክኢላ እያ ነገለ ኢሉ እዩ ዝኸይድ። ላኪን ኣብቲ ናይ ብሓቂ ቴስት ክኣቱ እንከሎ ሕማም ኮይኑ ወይ ሽግር ወይ ጦር ወይ ኩነታት ወይ ኤኒ ሙሲባ ክኣቱ እንከሎ ሽዑ he knows, everybody knows ክንዲ ምንታይ ንሕና ሊሚትድ ከም ምዃንና ያ ኣላህ ያ ኣላህ ንብለሉ መዓል ግዜ መፅእ። ሕጂ ኣብታ ግዜ ናይ ብሓቂ ዱዓ ዝገብር ሰብ ረብል ዓለሚን ያኒ ይቕበል እዩ ዱዓ ናይቲ ሙጠር፣ ናይቲ ተገዲዱ ዘሎ። أمن يجيب المضطر إذا دعاه፣ መን እዩ ነቲ ሙጠር መልሲ ዝህቦ ይብል ኣሎ ረብል ዓለሚን። ኣብዚ ከም ሕቶ እዩ ዘምፅኦ ዘሎ። أمن፣ መን እዩ يجيب المضطر إذا دعاه ويكشف السوء፣ ነቲ ሕማቕ ኩነታት ዘልዕሎ ወይ ከሽፍ ዝገብሮ ወይ ዘልግሶ መን እዩ? ويجعلكم خلفاء الأرض፣ መን እዩ ድማ ኣብቲ መሬት እዚ ኩላፋእ ዝገብረኩም? ጀነሬሽን ምስ ከደ ጀነሬሽን ካልእ መፅእ፣ ጀነሬሽን ምስ ከደ ጀነሬሽን መፅእ። መን እዩ ከምዚታት ሓደ ብሓደ ኣብቲ خلفاء الأرض ዝገብረና ዘሎ ይብል። أإله مع الله፣ ምስ ረቢሲ ካልእ ኣላህ ኣሎ ዶ? أإله፣ ሕቶ እዩ እዚ። أإله مع الله፣ እቲ መልሲ ሕጂ የለን ማለት እዩ። على طول ሰብ لأنه እቲ ሙጠር የለን። قليلا ما تذكرون፣ ቁሩብተይ ዶ ኣይትዝክሩን ወይ ቁሩብተይ ኣይተስተባህሉን? ሕጂ እዚኣ እቲ ሙጠር ረብል ዓለሚን እንተ ደኣ ዱዓ ገይሩ ይቕበሎ እቲ ዱዓ። لأنه ረቢ ረሒም እዩ። ናይ ወዲ ሰብ ተሸጊሩ ወላ يقبل دعوة المضطر.